ተጓናጺፍናዮ ዘለና ሃገራዊ ክብረትን ሓበንን ክቡር ዋጋ ብሉጻት ጀጋኑ እዩ ተኸፊልዎ። ስድራ ቤቶም ምእላይን ምጥዋርን ድማ ሓላፍነት ናይዞም ብህይወት ዘለና ዜጋታት እዩ። ኣብ ውሽጥን ወጻእን ዝነብሩ ዜጋታት ዘካይድዎ ዘለዉ ንጥፈታት ድማ መርኣያ ናይዚ እዩ። ኣብ ከተማ ባጽዕ ትነብር ስድራ ቤት ኣቶ ሓሰን ሳልም ንዝወሰደቶ ቅዱስ ተበግሶ ኣመልኪቱ፣ ወኪል ኤሪና ኣብ ዞባ ሰሜናዊ ቀይሕ ባሕሪ ኢብራሂም ዑመር ንዘዳለዎ ጸብጻብ ፍሮይን ፍጹም ከተቕርቦ እያ። ኣብ ከተማ ባጽዕ እትነብር ስድራ ቤት ኣቶ ሓሰን ሳልም፣ ኣብታ ከተማ ንዝርከባ 10 ስድራ ስዉኣት ነነብሲ ወከፈን 12,000 ናቕፋ፣ ብጠቕላላ 120,000 ናቕፋ ኣበርኪታ። ኣቶ ሓሰን ንኤሪና ኣብ ዝሃብዎ ሓበሬታ፣ ነቶም ህይወቶም ዝኸፈሉ ጀጋኑ ብዓቕምኻ ንስድራ ቤቶም ምሕጋዝ ኣዝዩ ንኡስ እጃም ሕድሮም ከም ዝኾነ ብምምልካት፣ እቲ ዝወሰድዎ ተበግሶ ናይ ሕልና ዕግበት ዝፈጥር ከም ዝኾነ ገሊጾም። ምድግጋፍን ሕድሕዳዊ ፍቕርን መርኣያ ስልጡን ባህሊ ህዝቢ ኤርትራ ምዃኑ ዝጠቐሰት ጓሎም ወይዘሮ ሓሊማ ሓሰን ብወገና፣ ምሕብሓብ ስድራ ስዉኣት ንመንግስቲ ጥራይ ዝግደፍ ዕማም ከም ዘይኮነ ብምሕባር፣ ኩሉ ዜጋ ዓቕሙ ዘፍቅዶ ከበርክት ተላብያ። ንስድራ ቤት ናይቶም ነዚ ነስተማቕሮ ዘለና ሰላምን ርግኣትን ዝተበጀዉ ሰማእታት ምሕጋዝ ልዑል ክብሪ ከም ዝስምዖም ዝሓበረ በዓል ቤት ወይዘሮ ሓሊማ ኣቶ መሓመድ ዓሊ ማሕሙድ ብጊድኡ፣ ንዕቤትን ክንክንን ስድራ ስዉኣት ዕዮ ገዛ ኩሉ ዜጋ ምዃኑ ብምግንዛብ፣ ኣበርክቶ ነብሲ ወከፍ ዜጋ ክዓዝዝ ኣዘኻኺሮም። ካብቶም ነቲ ሓገዝ ዝረኸቡ ስድራ ስዉኣት ወይዘሮ ምጽላል ገብረየሱስ፣ ኣቶ መሓመድ ዓሊ ድሪስን ወይዘሮ ኣበባ ወልደማርያምን ኣብ ዝሃብዎ ሓበሬታ፣ ብህዝብን መንግስትን ንዝግበረሎም ዘሎ ሓልዮትን ናብየትን ብልቢ ድሕሪ ምምስጋን፣ ደቆም ንኽቡር ዕላማ ብምስውኦም ሕቡናት ምዃኖም፣ ብህዝቦምን መንግስቶምን ድማ ወትሩ ከም ዝኾርዑ ገሊጾም። ሓላፊ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ሰሜናዊ ቀይሕ ባሕሪ ኣቶ ኪዳነ ዮሃንስ ድማ፣ ስድራ ስዉኣት ንምጥዋር ኣብ ውሽጥን ወጻእን ብዝነብሩ ዜጋታት ንዝውሰድ ዘሎ ተበግሶታት ብምምጓስ፣ ንምሕያሉ ውህደት ኩሎም ኣካላት ሕብረተሰብ ክብርኽ ተላብዮም።